امبار برخحاتي كنبب زتقربه انتليو اندانببلنا كل من انت على طراي كيكون ناتاتكمون تساتفو كهلو اسكي حدا سب كنببلنا دلي كاب فقد حدا معرف حدا فقد حدا كسب فقد ثلاثه اسكي حدا سبين ببلنا بشم يسوس كنببه እቲ ቀልጢፉ ክኸውን ዘለዎ ንባረብቱ ምእንቲ ኸርእዮም ኢሉ ኣምላኽ ዝሃቦ ናይ ኢየሱስ ክርስቶስ ራእይ ብኢድ መልኣኹ ልኢኽዎም ንባሪኡ ዮሃንስ ኣርኣዮ። ንሱ ንቓል ኣምላኽን ንምስክር ኢየሱስ ክርስቶስን ነቲ ዝረኣዮ ዘበለ ኩሉ መስኪሩ ኣሎ። ዘቀረባዩ እሞ እቲ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቲ ኣብኡ ዘለውን ዝሕልውን ብፁዓን እዮም። አሜን። ጎይታ ይባርክ። መእተው የተዋሂቡና እዚ ዝብል ዘሎ እቲ ቀልጢፉ ክኸውን ዘለዎ ንባሮቱ ምእንቲ ከርእዮም ኢሉ ኣምላኽ ዝሃቦ ኢየሱስ ክርስቶስ አኹሉን ንባሪኡ ዮሃንስ ኣርኣዮ። እቲ ቀልጢፉ ክኸውን ዘለዎ ኣብ ዮሃንስ ሒፉ ዘሎ ቀልጢፉ ክኸውን ዘለዎ እዩ ዘሎ። እቲ ዝተጻሕፈሉ ግዜ ሎምን ክንሪኦ ከለና ኣብ ማእኸል ዘሎ ግልለ 1000 ዓመት እዩ። ልዕሊ 1000 ዓመት ብንስርዑ እዩ። ኣብ ቅድሚ ኣምላኽ ኣብ ቅድሚ እቲ ንዓና ዝተመደበ ዘለዓለማዊ ክረአ ከሎ ግን ምንም መዐቀኒ ብዝብሉ ንስተይ 100 ንኽልተ ዝተመቕለ ክትብል ከላ 50 እዩ። እታ መምቀሊት እያ እታ መምቀሊት ግን ዕቢኻያ 100 ዝተመቕለ 50 ክትገብር ከለኻ ከዓ ክልተ ይኸውን ኣሎ ማለት እዩ። ሕጂ እታ 100 ኩሉ ግዜ ወሳኒት እታ ብላዕሊ ዘላ ተመቃሊት እሳ ወሳኒት እያ። እሳ ንእሽቶ እንድሕር ኮይኑ ንእሽቶ ኸውን ሰባይ እንድሕር ኮይና ዓብ ኸውን ማለት እዩ መቃቐሩ። ሕጂ እቲ ቀልጢፉ ዝብሉ ዘሎ ክሳብ ሎሚ 2000 ዓመት እዩ። ዘለዓለማውነት ዝጥቕለ ን2000 ዓመት ማለት እዩ። ዘለዓለማውነት ን2000 ዓመት ክትመቕሎ ከለኻ እውነት መወዳእታ ዘይብሉ ስለ ዝኾነ እቲ 2000 ንዘለዓለማውነት ክመቕሎ ኣይክእልን። ስለዚ 2000 ኣብ ቅድሚ ዘለዓለማውነት ኣዝዩ ደቂቕ እዩ። 2000 ብዓይኒ ዕድመ ሰብ ክትሪኦ ከለኻ ግን ናይ ብዙሓት ወለዶታት ዘመን እዩ። ኣብ ሕና ዝተፀዋዕና ዘለዓለማውነት ወለዶ ዝበሃል ብነብሱ የለን ዘለዓለማውነት ስለ ዝኾነ ዓመት ኣዝዩ ንእሽቶ ስለ ዝኾነ ስለዚ ቀልጢፉ ክኸውን ኣለዎ ንባሮቱ መከሪኦም ኢሉ ኣምላኽ ዝሃቦ ናይ ኢየሱስ ክርስቶስ ራእይ ብኢድ መኡ ሊኹን ንባሪኡ ዮሃንስ ኣርኣዮ ይብል። ሕጅስ እግዚአብሔር ነቲ ናይ ኢየሱስ ክርስቶስ ራእይ ብኢድ መልኣኹ ሊኹ ንባሪኡ ዮሃንስ ኣርኣዮ። ዮሃንስ ክርኢ ከሎ ንገሱ ምእንታን ክርኢ ኣይኮነን ርዩ ንሱም ከም ሓደ ካባና ክርኢ ስለ ዝግብኦ ክፈልጥ ስለ ዝግብኦ ይግብኦ እዩ። ብሓፈሻ ግን ንኹላትና ካብ ኣምላኽ ዝተላኸ መልእኽቲ እዩ። ብፅባሕ ዛዕባ ቅድሜና እዩ ማለት እዩ። ንሱ ንቃል ንምስክር ኢየሱስ ክርስቶስን ዝረኣዮ ዘሎ መስኪሩ ተባይ እሞ እቲ ነዚ ቃል ትንቢት ብብ ከም ዝፅውዖን ነቲ ኣብኡ ተፅሒፉ ዘለውን ዝሕልውዎን ብፁዓን እዮም። ብፅዕና ኣብዚ ሕጂ ራእዩ እቲ ዘበን እቲ ዝቀረባ እሞ እቲ ነዚ ቃል ትንቢት ንራእይ ዮሃንስ ማለት እዩ ዘንብብ ሓደ ከም ዝሕጃን ዘንብቦ ዘለኹ እቶም ከም ዝሕጂ ስኻትኩም ትሰምዕዎ ዘለኹም ክልተ ነቲ ኣብኡ ተፃሒፉ ዘለውን ዝሕልውዎን ብፁዓን እዮም። እዚ ናቱ ብፅዕና ዝህብ እዩ። ዮሃንስ ራእይ ተገዲስካ መንባብ ወይ ከዓ ከም
نبب كله صنيلك مسمع مسمع أحد ما نتسمع خايو ملختي مصبباي زي بصو يقبري لنا سلازي يوحنس رأي كندزي كاب أمخ كبر زل ملختيو بزو حق زي رأي يوحنس كمزي مجن كبيد زفرح تسفا زغرز غير كان يمردا الله انا حجي ازي كنمهار كلنا ابت دحرواي اندارحقنا مسكدنا كتقلبوا كترخبوا كتحزوا زكال نجر زبلكم حدا رأي يوحنس اب زمني انت زخون زبل مبل اب زمن رأي يوحنس زي ما كم زي تبلو كم تكونوا رقصنياي مغنياتو እቲ ንቅዱሳን ዝተዋሃበ ግደ ኣምላኽ ኣብ ስለዝኾነ ድሪ ዝግለጸሉ ዝሰርሓሉ ንሕና ከዓ ምስኡ መሳርሕቲ ኮይና ከዓ ንኣምላኽ ብልዑል ግደ ኣብ ቅድሚ ዓለም እንገልጾ ስለ እንኸውን ስለዚ ተጻሒፉ ዘሎ ማለት እዩ እምበሪ ከምቲ ዘፍርሕ ዘሰቅዕ ዝመስልኩ በቃ ምስ ቅዱሳን እዝታት ምትእስሳር ዳርጋ ይብሉን ስለዚ እዚ ክትሕዙ ኢኹም أملاكنا يكون أسكاك عرف فقد 4-5 اسكا أولي يوحنس نتن أبي إيسيا زلوا شوعات محبرات كابت زلون زنبرن زمتسن كابتوم أبقد مزفان زلوا شوعات منافستن كابتي أمون مسكرن أخر موتاتن رأسنا كستات مدرزوهن يسوس كريستوس كا تسأقان سلامن مساقاتكم يخون نقو نتي زفكرنا زلو كاب حتياتنا ون بدوم زحاصبنا نيغزابير عبو منغستن كهناتن كون كونو زغبرنا كبرن سلطانن نزل عالم نو يكون امين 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 كبرنا املاك يكون يوحنس نتن اب اسيا زات محبرات اب ابزانا حجي تركي مالتيو شو عت محبرات ابتجزيتي نيرانين سلازي ناب انك ملخ توهيبوي انت خنا قنا اتنه المحبرات الزحلفوا ملختي نكون لاين عنها ايو مخنياتو نابنت نام محبر افيسون زبلاله ابتزغزل كنرينا نام محبر افيسون كمزيل كات صحاف يبلوه نا حجنا تعرس نام محبر افيسون يزبل دحاقن انتا يبل اذن زلو ات منفس نتن محبرات الزبلن يسمع يبل نام محبر افيسون يبل اذن زلو قبل كلها حدا كم سب مالتي حدا والكسب اذن زلو مالت تقديسو زسمع تي نمحبر افيسون زتبهله يسمع يكون زبل نمحبرات تمنفس نمحبرات زبلن زلو يسمع سلازي نابيات كريستيانات زتبهله نعنا نكون لاي بولقنا مخانو يغلص الله كم ابنت اب محبر افيسون فقرخا زحيلو له اتقدماي فقرخا حديكا يلخا زبل نتا محبر توهيبو الله اب كل زمانن اب كل غزي نزلوا محبرات فقر نزحدغا اتملختي يملكتن مالتيو بولق دما اب كل زمان زلوا تنبغيتا زخونو فقرهم كلكلف نفقر زلوهم غده اندقنسك متو زي متويمو كميلنا كنريو كم زلنا زتصحفيو كلازي نزن اب اسيا زلوا شوعات محبرات كابت زلون زنبرن زمصن كابتم اب قدم زوفان زلو شوعات منافستن كابت امون مسكرن بخور موتاتن رأس نغستات مدر زخون يسوس كريستوس كا صغان سلامن مسخاتكم يكون which means كابو ناباناس just باركوتي توهيبنا زلو قدمي نابت غداي متاوسي نعاناسي كامن كابتي زنبرن زلون بخور موتاتن رأس نغستات مدر زخون يسوس كريستوس كاب يسوس كريستوس نعانا حجي انتا يبلنا له صغان سلامن مساقاتكم يكون كبرنا املاكنا يكون نزي زنبب
ዝሰምዕ ዝጸባበ ብፁዕ ከም ትዝበለና ሕጂ ንኽተንብቡ ዝጀመርኩም ንኽትሰምዑ ዝጀመርኩም ይብል ካብ ክርስቶስ ሰላምን ጸጋን ሰላምን ምሳኻትኩም ይኹን እዚ ነቶም ዘንብቡ ክርስቶስ ኢየሱስ ዝባርኾ ባርኾት እዩ ስለዚ ንኹልኻትኩም ሕጂ ትሰምዑ ዘለኹም ካብ ወዱ ኢየሱስ ክርስቶስ ናባኻትኩም ጸጋን ሰላምን ይኹን ንዕኡ ነቲ ዘፍቅረና ዘሎ ካብ ሓጢአትናውን ብደሙ ዝሓጸበና ንእግዚአብሔር አብኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለዓለም ዓለም ንዕኡ ይኹን አሜን ሕጂ ከዓ ካባና ናብኡ ገጽ ማለት እዩ ከምቲ ካብ ክርስቶስ ንዓና ጸጋን ሰላምን ንዓኻትኩም ይኹን ዝተባለ ካባና ከዓ ንእግዚአብሔር አምላኽ ነቲ መንግስትን ካህናትን ነብኡ ክንኮኖ ዝገበረና ኢየሱስ ክርስቶስ ማለት እዩ ክብርን ስልጣንን ንዘለዓለም ዓለም ንዕኡ ይኹን አሜን ጎይታ ዝተባረኸ ይኹን ንዕኡ ክብርን ስልጣንን ንዘለዓለም ንዕኡ ይኹን አሜን ንሕና ከዓ ንላዕሊ ገጽ ንኣምላኽና ንባርኽ ማለት እዩ እግዚአብሔር ዝተመስገነ ይኹን ኣብዚ ቦታ እዚ እንታይ ዝብል ኣሎ ኣብ ፍቅዲ 6 ንእግዚአብሔር አብኡ መንግስትን ካህናትን ክንኮኑ ዝገበረና ክብል ከሎ ክልተ ነገር እዩ አባና ገይሩ እግዚአብሔር እቲ ሓደ መንግስት እዩ እቲ ሓደ ከዓ ክህነት እዩ ክህነት ማለት እቲ ንሕና ሰባት ናብ አምላኽ ክመጹ እነገልግሎ አገልግሎት ናይ ክህነት አገልግሎት እዩ አመንጎ አምላኽን አመንጎቶም ኣብ ጸልማት ዘለውን ኮይና ምስ አምላኽ ክዕረቁ ናብ አምላኽ ክቀርቡ ምድሓን ክኾነሎም ነቲ ቃል ሰሚዖም ከአምኑ ምእንታን እዚ አገልግሎት ስናዚ ክህነት እዩ ናይ ካህናት አገልግሎት እዩ እቲ ንአምላኽ ምምላኽ ምምስጋን ምውዳስ ናብ አምላኽ ምጽላይ ምዝማር ኩሉ እቲ ናይ ቃል አገልግሎት እንኮላይ እዚ ሁሉ ኣብቲ ናይ ክህነት አገልግሎት ኣሎ ማለት እዩ እቲ ካልእ ግን እቲ መንግስት እዩ እዚ መንግስቲ ክንፈልጦ ዝግባእ ነገር እንታይ ኣለዎ ወዲ ሰብ ክወድቕ ከሎ ኣብ ኣዳም ድሙዳ ኣጋጢሙ ኣብ ክርስቶስ ኢየሱስ ከዓ ምትንሳእ ኣጋጢሙ እቲ በአዳም ዘጋጠመ ሙዳቅ ካብ ሰይጣን ዝኾነ ሞት ካብ ሰይጣን ዝኾነ ጸልማት ካብ ሰይጣን ዝኾነ ካብ እግዚአብሔር ምርሓቅ ኮይኑ እቲ ብክርስቶስ ዝኾነ ምድሓን ድማ ካብ ክርስቶስ ዝኾነ ዕርቂ ምስ አምላኽ ካብ ክርስቶስ ዝኾነ ብርሃን አምላኽ ካብ ክርስቶስ ዝኾነ ድማ ጽባሕና ኣሎ እዚ ጽባሕና እታ መንግስቲ አባላት እንዲና ሕጂ ቶም ብክርስቶስ አሚኖም ዝድሓኑ ደቂ መንግስቲ እዮም አካል እቲ መንግስቲ እዮም ኣብቲ ውሽጢ እቲ መንግስቲ ግን የለናን ገና እታ መንግስቲ ክትመጽእ ኣለዋ ነዚ ዓለም እዚ ዝገዝእ ዘሎ መንግስቲ አልያ እሳ ክትነግስ ኮላ ንሕና ከዓ ምስ ክርስቶስ ንሱ ንጉስ ነገስታት ንሕና ከዓ ነጋውስ ኮይና ምስ ክርስቶስ ሽዑኡ ምስ ነገስና ኣብቲ ውሽጢ መንግስቲ ኣብ ግዴና ተረኺብና ማለት እዩ አዳም ኣብ ዝወድቀሉ ግዜ ቅድሚ ምውዳቁ ኣበይ እዩ ነይሩ እንተዳኢልና ግዝኣት ነይርዎ ገዛኢ ግዝኣቱ እዩ ነይሩ አዳም እምበር መንግስቲ ኣይነበሮን ኣብ ትሕቲ መንግስቲ አምላኹን ኣይነበረን አዳም ግዝኣት ነይርዎ ንሱ ከዓ ነታ ግዝኣቱ ከዓ ይገዝእ ነበረ መንግስቲ ዝነበረቱ ግዜቲ መንግስቲ አምላኽ ነይራ መንግስቲ ሰይጣን ከዓ ነይራ ግዝኣት ሰብ ከዓ ኣብ ማእኸል ነይራ ማለት እዩ ግዝኣት አዳም ከዓ ኣብ ማእኸል ነይራ ማለት እዩ መንግስቲ ሰይጣን ናይ ጸልማት መንግስቲ እዩ ጸልማት ድማ ኣብ ልዕሊ ማዕሙቕ ነበረ ክብል ከሎ ናይ ዓመጽ ደንበ ማለት እዩ ናይ ትኩፉእ ደንበ ማለት እዩ እምበር እዚ ንሕና ሎሚ እንፈልጦ ኣይኮነን ጸልማት ኣብ ልዕሊ ማዕሙቕ ነበረ ዝብሎ እሱ ዋላ ኣብ ኣኽራናቱን ጸልማት እዩ ኣብ ጎላጉል ጸልማት እዩ ኣብ ባሕሪ ጸልማት እዩ ምክንያቱ ፀሓይ ኣብ 4 መዓልቲ ተፈጢራ እምበር ኣብ ቀዳማይ መዓልቲ
ፀሐይ ስለዘይ ነበረት ካልኣይ ሳልሳይ መዓልቲ ፀሐይ ስለዘይ ነበረት በዕንተ ሰብ ዝረአ ነገር ኣይነበረን ኩሉ ጸልማት እዩ ብራኸ ይኹን ቁልቁል ይኹን ጎልጎል ይኹን ባሕሪ ይኹን ማይ ይኹን ቃላይ ይኹን ኩሉ ጸልማት እዩ እዚ ጸልማት እዚ ግን ጸልማት ድማ ኣብ ልዕሊ ማዕሙቕ ነበረ ክብሎ ከሎ ኣብ ሓደ ውሱን ቦታ ማለት እዩ ማዕሙቕ ሓደ ዓሚቕ ትሑት ቦታ ከማለት እንዲሁ ማዕሙቕ ክንብል ከለና እን ሲኦል ሪፕሬዘንት ዝገብር እዩ ስለዚ እቲ ጸልማት ዝብሎ ግን ሰይጣን እዩ ክርስቶስ ብርሃን እዩ ሰይጣን ድማ ጸልማት እዩ ስለዚ ኣብዚ ግዜ እዚ ሰይጣን ናቱ ኣድራሻ ነይርዎ ናቱ ስፍራ ነይርዎ ዘመሓድሮ ናተይ ዝብሎ ባዕሉ ዝደኮኖ ማዕሙቕን ጸልማትን ነይርዎ ስለዚ ድማ እዩ ኣብ ዮሐንስ ራእይ ኣብ ምዕራፍ 10 ኸይድካ ዝረአ ነገር ኣሎ እሱ ከዓ ሞትን ሲኦልን ድማ ናተቀላይ ሓዊ ተደርበዩ ይብል ንምንታይ ተደርብዮም እሱ እግዚአብሔር ዝሰርሖም ኣይኮኑን ናይቲ ኩፉእ መሳርሕታት እዮም ስለዚ ምስቲ ኩፉእ ድማ ናብ ቀላይ ሓዊ ተደርብዮም ሰይጣን ክድርበ ከሎ ንሳቶም ከዓ ተደርብዮም ስለዚ እቲ ኣብ ጸልማት ውዲት ዝነበሮ ሰይጣን መንግስቲ ናይ ባዕሉ ዘቆመ ሰይጣን አንጻር መንግስቲ አምላኽ ዝቆመ ሰይጣን ነይሩ ማለት እዩ እቲ ካልኣይ ግን መንግስቲ አምላኽ እዩ ኣብዚ ግዜ እዚ ነይሩ ድዩ ዝብል ሕቶ ክህልወና ይኽእል እዩ ኣብ ወንጌል ማቴዎስ ምዕራፍ 25 እንታይ ይብል ኣቱም ናይ ኣቦይ ብሩኻት ኣብ መሰራት ዓለም ጀሚሩ ናብ ዝተዳለወልኩም መንግስቲ ተዊለ ክብሎም ይብል መንግስቲ አምላኽ ካብ መሰራት ዓለም ጀሚሩ ዝተዳለወ እዩ ንብሩኻት ከዓ ዝተመደበ እዩ ማለት እዩ ስለዚ መንግስቲ አምላኽ ኣሎ መንግስቲ ሰይጣን ኣሎ እንደገና ከዓ ግዛት አዳም ወይ ከዓ ግዛት ሰብ ከዓ ኣብ ማእኸል ኣሎ ስለዚ ካብዚ ሰብ ካብ ገዛእነቱ እዩ ምስ ሰይጣን ሓቢሩ ወዲኡ ካብ ገዛእነቱ ምስ ወደቀ በክርስቶስ ከም በሐድሽ ከዓ ዕርቂ ምስ ኮነ ንሕና ካብ ደቂ አዳምስ ንሕና ቶም ብጎይታ ዝኾና ብዕርቂ ተመሊስና ብዕርቂ ክንመለስ ኮለና ንዓና ሓደ ዓብ ተስፋ ይጽበየና እቲ ተስፋ ነቲ ምስ አምላኽ ተባይስና ዝገደፍናዮ ንምውራስ ኣይኮነን ቡ አቢልና ደይብናስ እግዚአብሔር እቲ ካብ ምፍጣር ዓለም ጀሚሩ ንብሩኻት ዘዳለወ መንግስቲ ክንኣትዎ ኣብኡ ድማ ክነግስ እዩ መደብ እግዚአብሔር እዚ አዳም ኣይረኸቦን ገዛ እምበር ንጉስ ኣይነበረን አዳም ንሕና ግን ምስ ክርስቶስ ክነግስ መንግስቲ ይዳልዩ ስለዚ አዳም ካብ ገነት ከውፅኦ ከሎ ካብ ኦም ህይወት ከይበልዕ ንዘላለም ድማ ህያው ኮይኑ ከይነብር ኢሉ ኣውፅዎ ንሕና ዕርቂ ዝፈጸምና ከዓ ስለዚ ተዓረቕና ብቑዓት ኮይና ሕጂ ብደም ክርስቶስ ስለዝተረኸብና ብገነት ኣቢልና ብኦም ህይወት ኣቢልና ናብቲ መንግስቲ አምላኽ ክንኣቱ ኢና ኣብ ካብተን ኣብያተ ክርስቲያን መልእኽቲ እንታይ ይብል ነቲ ዝሰዓረ ኣብ ገነት አምላኸይ ካብ ዘላ ኦም ህይወት ክበልዕ ክህቦ ወዲ ሰብ ስዑር ስለ ዝኾነ ካብ ገነት ዘላ ኦም ህይወት ምንታን ከይበልዕ ተሰቢጉ ንሕና ድማ ብዕርቂ ስለ ዝሰዓርና ነቲ ግብሪ ጸልማትን ኣብ ገነት ካብ ዘላ ኦም ህይወት ክንበልዕ ዝተመደብና ቅዱሳን ደቂ አምላኽ ኢና ካብ ኦም ህይወት ምብላዕ እንታይ ማለት እዩ እንተዳይልና ኣብ መንግስቲ አምላኽ ንዘላለም ምስ ክርስቶስ መንጋስ ማለት እዩ ነቲ ኣብ የማኑ ዝተሰቕለ ሰብ ክርስቶስ ከምኡ ኢልዎ ብሓቂ ብለካ ኣለኹ ሎሚ ኣብ ገነት ምሳይ ኣለኻ ኢሉ አዳም ዘይብቁዕ ኮይኑ ዝተደርበየሉ ቦታ ብምሕረት አምላኽ ብደም ክርስቶስ ኢየሱስ እዚ ሽፍታ ክሳብታ ዝሞተላ ከባቢ ብሽፍትነት ዘመኑ ዝወደአ ሰብ ናብቲ ብራኸ ደይቡ ማለት እዩ ስለዚ አምላኽ እዚ ዝመስል ነገር ዘዳልወልና እዩ ክብርን አምላኽና ይኹን ስለዚ ንሕና ብደሙ ዝተሓጸብና ንእግዚአብሔር አብኡ መንግስት ካህናትን ክንኮኖ ይገሩና ዘሎ ማለት እዩ ስለዚ ክብርን ስልጣንን ንዘላለም ዓለም ንዑ ይኹን አሜን ኢሉ ይገልጾ ደቂ መንግስት ምዃንኩም ፍለጡ አውራ ጉዳይ ብዙሕ ጊዜ ኣብቲ ሃይማኖታዊ ዓንኬል
ኣብትናይ ክህነት ከባቢው ኩሉ ነገር ዝረአ እሱ ኣገዳሲዩ ዘይ ኣገዳሲ ኣይኮነን ማለት ኣይኮነን ግን ካብ ክህነት ንድሓር ግን ናይ መንግስቲ ጉዳይ ዝጽበየና ናይ ጽባሕ ተስፋና ጉዳይ ዝኾነ ነገር ስለዘሎ እዚ ዓለም እዚኣ ካብ መንግስቲ ትኩፉ ሓራ ወጽያስ ናብቲ መንግስቲ ኣምላኽ ክትኣቱ ስለዘለዋ ንሕና ከዓ ደቂ መንግስቲ ስለዝኾንና እሞ ናብቲ መንግስቲ ናብ ብራኸ ክንድይብ እሞ ካብኡ ኮይና ካብ ኣዳም ዝወሰዳ ሰይጣን ምድሪ የሕዲግና ገዛእታ ክንከውን ነጋውስ ክንከውን ዝተመደብና ኢና እሞ ኣሕዋተይ ጽባሕኩም እንታይ ከም ዝኾነ ተረዱ ዘለዓለም መንባር ዝብል ጥራይ ዘሎ ዘለዓለም መንባር እንታይ እንዳገበርካ ትነብር ንዝብል ብዙሕ ኣይነቕልበሉ ናብቲ ትምህርትና ይውሕድ ስለዝኾነ ብዙሕ ሰብ ጽባሕ እንታይ ይመጽእ ኣብ ዘለዓለማውነት ብዙሕ ዝርድኦ ነገር የለን ንሕና ግን ጽባሕ ምስ ክርስቶስ ክነግስ ኢና ማለት መልእኽቱ ከዓ እንታይ እዩ እንተዳይልና እንማሕድሮ እንገዝኦ ነገር ኣሎ ኣብ ትሕቴና ዝኸውን ነገር ኣሎ ማለት እዩ ነዚ ትሕቴና ዝኸውን ነገር እስከ ብዝተወሰነ ቁሩብ መንቋሕቋሕታ ዝኸውን ነገር ክዛረብ እሱ ከዓ እንታይ እዩ ኣዳምሲ ንምድሪ ጥራይ ኣይኮነን ዘመሓድር ነይሩ ዝገዝእ ነይሩ ገዛኢ እንድዩ ግን ንምድሪ ጥራይ ኣይኮነን ዘሆል ዩኒቨርሲቲ ምድሪ ዝበሃል ኣሕዋተይ እግዚአብሔር በመጀመሪያ ሰማይን ምድርን ፈጠረ ክብል ከሎ ሰማይ ዝብሎ እቲ መንፈሳዊ ኣድራሻ እዩ ምድሪ ዝብሎ ዘሎ ከዓ እቲ ፊዚካል ወርልድ ማለት እዩ ዝንሪዮ ፀሓይ ድያ ወርሒ ድያ ከዋኽብቲ ድን ምድሪ ድያ ፕላኔትስ ድን ዋላ ዋቴቨር ኢትዝ በቃ ኣብ ኩሉ ዩኒቨርስ ዘሎ ብሓንሳብ ዝተፈጠረ ኣካል ምድሪ እዩ ሰብ ኣብ ወርሒ ምንባር ተዝጀምር ኣብ ምድሪ ዘሎ ገዛኢ ዝዓለም እዩ ኣብኡን ዝገጾ ኣብ ማርስ ከይዱ ምንባር ተዝጀምር ኣብ ምድሪ ዘሎ ገዛኢ ዝዓለም እዩ ኣብኡን ዝገጾ በክርስቶስ ሓራ ምስ ወፀ ግን ዘሆል ዩኒቨርስ እዩ ሓራ ዝወፅእ ስለዚ ናትና ግዝኣት ኣብዚ ዩኒቨርስ ኣብዚ ዓበይ መወዳእቱ ክሳብ ክንድዚ ኢልና ክንዕቅኖ ዘይንኽእል እዘን ደቀቕቲ ኮይነን ከዋኽብቲ እንብለን ኩለን ኣብ ሰስፍረአን ፀሓየን ኣብ ሰስፍረአን ከዓ ናተን ጋላክሲ ኣለወን ማለት ናተን ፕላኔትስ ኣለወን ኣዋርሕ ኣለወን ማለት እዩ ካብዛ ንሕና ንጥቀመላ ፀሓይ ኣዝየን ገዘፍቲ ዝኾና ከም ዘለዋ ሳይንቲስት ኣረጋጊፆም እዮም እቲ ኬድካ ከተርክቦ ግን ኣዝዩ ርሑቕ እዩ ብሰብ ዕድመ ብድላይ ስፒድ ከይዱ ሰብ ከርክቦ ኣይክእልን ብብርሃን ቅልጣፈ እኳ ከይድካ ዝበዝሕ ርሑቕ እዩ ንምንታይ ኩለን ናተን ጋላክሲ ስለ ዘለወን ደቀቕቲ ከዋኽብቲ መሲለን ዝረኣያና ኣብ ፀልሚ ዘለዋ መሲለን ዝረኣያና ካብ ፀሓዩን ዝሕይላ ፀሓያት እየን ስለዚ ኣብ አብርሃም ዝበሎሞ ክንርኢ ብዛዕባ ዘን ከዋኽብቲ ከም ጋላክሲ ረኣይዎን ንሕና ምስ እዛ ፀሓይና ምስ ዘን ፕላኔትስ ንምድሪ ሓዊስካ ኣብ ዙርያን ምስ ዘለዋ ከዋኽብቲ ሓዊስካ ሓደ ጋላክሲ ከም ዝበሃል ኩለን ተን ከዋኽብቲ ከምኡ ሕጂ ንኣብርሃም ሓደ ነገር እግዚአብሔር ተዛሪብዎ እንታይ ኢልዎ ደገ ውፃእ እሞ ኢልዎ ከዋኽብቲ ሰማይ እስከ ቁፀረን ክትቆፅረን ተዳኣ ትኽእል ኮይንካ ኢልዎ ኣይክእልን እዩ ክቆፅረን ኣይክእልን መብዝሐን ክንድዚ ዘይትብሎ ዘርእኻ ድማ ከምኡ ክኸውን ኢልዎ ዘርእኻ ድማ ከምኡ ክኸውን እዩ ክቁፀር ዘይክእል ክንድተን ከዋኽብቲ ክኸውን እዩ እስራኤላዊ ማለት ግን ኣይኮነን ኣሕዋተይ ዘርእኻ ዝብሎ ዘሎ በቲ መንፈሳዊ ወገን በቲ አብርሃም ምስ ኣምላኽ ሰሚሩ ዝኸደሉ ወገን ብኡ ዝኸዱ ማለት እዩ ምክንያቱ ንዘኪዮስ እዚውን ወደ አብርሃም ይሞ ነዛ ቤት እዚኣ ምድሓን ኮነላ ኢልዎ ጎይታ ኢየሱስ ወደ አብርሃም ኣብቲ ግዜ እቲ ግን በቶም ህዝቢ ግን ዘኪዮስ ሓጢአተኛ እዩ መገዲ አብርሃም ከም ዘሎ ዘይቁፀር ሰብ እዩ ነታ ብመንፈስ ተኣሲራ ጎቢጣ ዝነበረት ሰበይቱን ክፍውሳ ከሎ እሳውን ጓል አብርሃም ኢልዋ ንገሊኦም ከዓ ነቶም ፈሪሳውያን መራሕቲ ሃይማኖት መራሕቲ መማህራን ሕጊ ዝነበሩ ከዓ ንስኻትኩም ካብ ኣቦኹም ካብ ዲያብሎስኩም
ደቀ አብርሃም እንተትኾኑስ ግብር አብርሃም መገበርኩም ይልዎም which means እስራኤላዊነት ዘይኮነ ወደ አብርሃም ዘብል በመገድ አብርሃም ዝኸይድ ዘበለ ኩሉ እስራኤላዊ ይሁን ከበዛብ ይሁን ወደ አብርሃም እቲ በመገድ አብርሃም ዘይከይድ ዘበለ ኩሉ ድማ እስራኤላዊውን ይሁን በስጋዳ ዓሌት አብርሃም ይኸውን እምበር ወደ አብርሃም ግን አይኮነን ስለዚህ እዞም ከዋክብቲ ማንም ከወጽሮም ዘይክእል ደቀ አብርሃም ከም ኮኑ እዮም ማለት ንሕና ኩላትና ደቀ አብርሃም ኢና በቃድ መገዲ ደቀ ቦና ማለት እዩ አብርሃም ሲ አቦ ህዝብታት ኢኻሞ አብርሃም ትባሃል እምበር አብርሃም አይትባሃልን ይልዎ አቦ ህዝብታት ስለዚህ ደቀ አቦና ኢና ደቀ እግዚአብሔርና ኩላትና ዝምብዛሕና ግን ክንድተን ከዋክብቲ እዩ ስለዚህ every person ምናልባት ሓደ ዩኒቨርስ ከበጽሖ ይኽእል ኣብቲ መንግስት አምላኽ ደይብና ምስ ክርስቶስ ነጊስና እንገዝኦ ንታሕቲ ኩለን ከዋክብቲ ነናተን ዩኒቨርስ እንታሽሙ ተን ጋላክሲ ስለዝኾና ኩሉ ሲ ሓደ ጋላክሲውን ከም ማሓደር ተኽእሎ ኣሎ ንምንታይ ተን ተፈጢረን ዘለዋ ብሓጢያት አዳም ዝኣክል ካብ አገልግሎት ወፃ ኮይነን ተቐሚጠን ዘለዋ ኣብዚ ጋላክሲናትና እኳ ጁፒተር ህይወት ይብላን ሳተርን ህይወት ይብላን ማርስ ህይወት ቬኑስ ሜርኩሪ ኩለን ህይወት ይብላን በዘይ ካዛ ምድርና ንምንታይ በመርገም አምላኽ ኩሉ አውቶ ፋንክሽን ኮይኑሎ ኣብቲ ናይ ክርስቶስ ናይ ምግዛእ ዘመን ግን መንግስት ሰይጣን ፈሪሱ ሰይጣን ተኣሲሩ መንግስት አምላኽ ተገሊጻ ክርስቶስ ንጉስ ነገስታት ንሕና ምስ ነገስታት ኮይና ኩሉ ክጅመር ከሎ ዩኒቨርስ ፋንክሽናል ኮይኑ ናብ ዕዮ ከኣትዩ ጁፒተር ንዝተፈጥሮስ አገልግሎት ክህብ ሳተርን ክትብያ እዚ ኩሉ ዩኒቨርስ ክህብ ስለዚህ ዝምብዛሕና ክንድዘን ከዋክብቲ እንኸውን ንሕና ዝምብዛሕን እዘን ኩለን ከዋክብቲ ነናተን ጋላክሲ ኣለወን እሞ ገዛእተን ንሕና ክንከውን ኢና ክብርና አምላኽና ይኹን እንሆ ብደበና ይመጽእ ኣሎ ኩለን ኣዒንቲ እቶም ዝወግኡ ከዓ ክሪእዎ እዮም ብዘለው ዓሌታት ምድሩን ክበኺሉ እዮም ወአሜን ኣብዚ ከዓ ዘገርም ቃል ኣብዚ ንርኢ እንሆ ብደበና ይመጽእ ኣሎ ክርስቶስ ክኸይድ ከሎ ደቀ መዛሙርቱ ንላዕሊ ቆሒሎም እንዳማዕደውዎ ክኸይድ ከሎ ደበና ካብ ዒንቶም ተቐቢላ ከወለቶ ሽዑ መላእኽቲ መጽኦም እንታይ ዳኢኹም ከምዝልኩም ትርእዩ ዘለኹም ኢሎም እዚ ትርእይዎ ዘለኹም ከምቲ እንዳራእኹሞ ደበና ካባኻትኩም ተቐቢላ ዝወሰደቶ ካለ ግዜ ከዓ ክመጽእ ከሎ ከዓ ብደበና ክግለጽ እዩ which means ከምቲ ደበና ንላዕሊ ክኸይድ ዝሰወረቶ ንታሕቲ ክመጽእ ከሎ ደበና ክትገልጾ እያ ማለት እዩ ዝሕጅብ ዝንሪኦ ዘለና እንሆ ብደበና ይመጽእ ኣሎ ኩሎም ኣዒንቲ እቶም ዝወግእዎ ኩሎም ኣዒንትን እቲ ኩሉ ህዝቢ ክሪኦ እዩ ኣብ ምድሪ ዝነብር ኩሉ ክመጽእ ከሎ ክሪኦ እዩ ዝረአ ኮይኑ ክመጽእ እዩ እቶም ዝወግእዎ ከዓ ክሪእዎ እዮም እቶም ዝወግእዎ ማለት ክርስቶስ ኣብ ምድሪ ከሎ ማለት እዩ ኣሕዋተይ ምድሪ ከሎሲ ዝጸፍዕዎ ኣለዉ ኣክሊል እሾኽ ኣብ ርእሱ ዝደፍእሉ ኣለዉ ዘዋረድዎ ኣለዉ ዘላገጽሉ ኣለዉ ጡፍ ዝበልሉ ኣለዉ መስማር ዝወቅዕዎ ኣለዉ ዘላገጽሉ ጎኑ ዝወግእዎ ኣለዉ እንታይ ዘይተገብረ ክርስቶስ ብዙሕ ነገር ገይሮም ኣለዉ እዚኦም እኳስ ኣብ ምድሪ ክርከቡ እዮም እቶም ዝወግእዎን ከዓ ክሪእዎ እዮም ክብል ከሎ እዋ እቲ ዝገጸሉ እቲ ዝጸረፎ እቲ ዝጸፍዖ እቲ ዝወግኦ ኩሎም ክመጽእ ከሎ ክሪእዎ እዮም ንምንታይ ሕጂ ሕነ ምፍዳይ እዩ ሕጂ ኩሎም ዋግኦም ዝረኽብሉ ግዜ እዩ ኣብ ምድሪ ሕማቕ ዝገበረ ኣብ ምድሪ ከይተፈድየ ኣይተርፈን ኣሕዋተይ ብዘለዓለማውነት ፍርዲ ካል እዩ ቅድሚ ናይ ዘለዓለም ፍርዲ ግን ነቲ ኣብ ምድሪ ዝገበርካዮ ሕማቕ ዘበለ ኩሉ ዋጋ ከይከፈልካሉ ስለዘይተርፍ እዚኦም እዚ ኩሉ ኣብኡ ዘውረድዎ ዋጋ ክኸፍሉ እዮም ኣብ ምድሪ ኮይኖም ፊት ንፊት ክሪእዎ እዮም ፊት ንፊት ክዋረዱ እዮም ስለቲ ዘፍሰስዎ ደም ናይ ክርስቶስ ድማ ደም ክሰትዮም ኣብ ምዕራፍ 6 ራእይ ዮሐንስ ምዕራፍ 6 እንታይ ይብል ሓሙሻይ ማሕተም ዝተፈትሐ
من تقال أملاخن مسكر يسوسن تحردو نفسات تحت مسوي راخوهم يزبل زم سبات زيهم كلهم حواريات نبيات قدسان زتقتلوا مالتي وخوينا منتهي لهم حاتي تمو حنا دمنا أبتو مع مدرز نبرو كساب معسكر زي تفديلنا بلو يبل أبتم أبي زنبرو أبتم عم مدرز زنبرو أبزياتهم حدا زحتة تزلو من ينتدعلنا أبيليو عم مدرس تقتليو صادق سلازغونة بحوبة عمازق عيل تقتليو كريستوس قاسنتايلو كابدم أبيل جميرو كساب أبتم مأخل بيت المقدس زي تقتله ود براكي زكارياس كابز ولدو زي دم زي يدلعيلو سلازي كلهم زتقتلوا قدسان حنا دمهم عم مدرك فديلهم حتى قريبهم مالتيو سلازي أبيل حتى قرب كله قبل عن قايل حتى تزله معناته دمو زفسسوس حو قايل متمت يوحنس كحتى كله قبل علي هيرودوس حتى تزله نسي قتاليو استيفانوس كحتى كله قبل عليهم بداربع من زقات قطويرو حنا دمو حتى تزله سلازي زيهم كلهم حنا دمهم عم دريسي قتلتنا سالو مو حنا دمنا يفديلنا لهم حتيتهم مالتي እግዚአብሔር ነው ተጋጊሁም ቀተልቱም አመድር የለውና ይበላል انا دمكم كفدايو انت ሆነ ግና ከማኻትኩም ከቆተሉ ዘለዎም ባሮት አሕዋትኩም ቁጥር ክሳብ ዝመለእ ቁርብ ተዓገሱ በሎም ይበል እቲ ጽዋዕሰ አይመለአና احنا ደም ጽዋዕሰ አይመለአን ግና ከቆተሉ ዘለዎም አለው ማለት እዩ شعور كيدك معرف 16 ክትሪኦ ከለኻ ኣብ ምድሪ ዘሎ ኩሉ ናብ ደም ተቀይሩ ትማይ ነቶም ዝተቀትሉሲ احنا دمهم دم يبل دم قدوسان افسيسهم يمو دم استخايم يغبهم يمو صادق فراد كون كترخبكا يبل سلازي እግዚአብሔር ነቲ ኣብ ምድሪ ዝተፈጸመ ዓመጽ ኣብ ምድሩን ዓስቢ ከይከፈለሉ ከይኽፈለሉ ኣይተርፍን እዩ ማለት እዩ ስለዚ እዞም ንክርስቶስ ዝወግኡ ኸ ክርስቶስ ክመጽእ ከሎ ክሪእዎ እዮም ዋይ ዋይ ከኣኽብሉ እዮም አልፋን ኦሜጋን አኔ ይብልቲ ዘሎን ዝነበረን ዝመጽን ኩሉ ዝኽእል እግዚአብሔር አምላኽ ኣብዚ ሕጂ ንእግዚአብሔር አቦ ኣይኮነን ፍቅዲ ሸሞንተ ዝዛርብ ራይዎ እግዚአብሔር ዝብሎ ዘሎ ንክርስቶስ እዩ አልፋን ኦሜጋን አኔ ይብል እቲ ዘሎን ዝነበረን ጂ ኣብ ምድሪ ዝነበረ ሕጂውን ኣሎ ኣብ ምድሪ ግን ኣይኮነን ኣብ ምድሪ ስለዚ ይኮነ ድማ ክመጽእ እዩ ኸ እቲ ዝመጽእ ክርስቶስ ኢየሱስ ይምበር እግዚአብሔር አቦ ኣይኮነን ስለዚ እቲ ዘሎን ዝነበረን ዝመጽን ኩሉ ዝኽእል እግዚአብሔር አምላኽ አልፋን ኦሜጋን አኔ ይብል ክብል ከሎ ክርስቶስ ኢየሱስ እዩ እቲ ብዚ እግዚአብሔር ተባሂሉ ተጠቂሱ ዘሎ ሕጂ ኣሎ ግን ኣብ ሰማይ ኣሎ ነይሩ ኣበይ ኣብ ምድሪ ክመጽኡ ካበይ ካብ ሰማይ ናብ ምድሪ እዚ እግዚአብሔር አምላኽ ተባሂሉ ተጸውዑ ዘሎ ክርስቶስ ወዲ ሕያው አምላኽ እዩ ክብርን አምላኽና ይኹን ጎይታ ይባርኩም